ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 28 ሓምለ 2017 እዩ። ዜናታት ምስጋር ጻወቲ ሒዘ ቀሪበ ኣለኹ። ሰናይ ምክትታል። ናብ ማንቸስተር ዩናይትድ ክፍርም ይኽእል እዩ ተባሂሉ ክውረየሉ ዝቐነየ ጋሬዝ ቤል ካብ ሪያል ማድሪድ ክወጽእ ዘይምዃኑ ተሓቢሩ። ወኪሉ ጆናታን ባርነት ንBBC ኣብ ዘመሓላለፎ መልእኽቲ ስድን ኣገራምን ሓበሬታ ክብል ገሊጽዎ። ኣሰልጣኒኡ ዚነዲን ዚዳን ኣብ ዝገበሮ ቃለ መጠየቕ፣ ዋላ እኳ ሰለስቲኦም ሮናልዶን ቤንዘማን ቤልን ምሳና ክቕጽሎም ዝደሊ እንተኾንኩ፣ ክሳብ 31 ነሓሰ ግና ዝኾነ ከጋጥም ይኽእል እዩ ኢሉ ምንባሩ ዝዝከር ኮይኑ፣ እዚ ቃል ናይ ዚዳን ከኣ ነዚ ናይ ቤል ወረታት ኣላቢዕዎ ክኸውን ከም ዝኽእል ተንተንቲ ስፖርት ይሕብሩ። ኣብ ርእሲኡ ሪያል ማድሪድ ንኪልያን ምባፔ ከተፈርም ትጽዕር ምህላዋ፣ ሓደ ካብቶም ብBBC ዝፍለጡ ናይ ቅድሚት ተጻወትታ ከተፋንያ ዝብል ግምት ብምህላውን፣ ካብ ቀንዲ ተሓመይቲ ከኣ እቲ ብብዝሒ መስበርቲ ዓሚ ቦቱ ብኢስኮ ዝተመንጠለ ቤል ምዃኑ እቶም ተንተንቲ ብተወሳኺ ይገልጹ። ማንቸስተር ዩናይትድ ብወገኖም ኣብ 2007 ካብ ሳውዝሃምፕተን ናብ ቶተንሃም እናፈረመ ኣትሒዞም ኣብ ተጻዋታይ ተገዳስነት ከም ዝነበሮም ዝፍለጥ ኮይኑ፣ ናብ ሪያል ማድሪድ እናተሰጋገረ እውን ድሌታቶም ከም ዘመዝገቡን፣ ድሒሮም ዴቪድ ሞይስ ናብታ ክለብ ምስ መጸ እውን ኣበርቲዖም ከፈርምዎ ከም ዝጸዓሩሉን ይዝከር። ጋሬዝ ቤል ኣብ ጥቅምቲ 2016 ብጠቕላላ ደሞዝ 600,000 ፓውንድ ንሰሙን ወይ ከኣ 350,000 ፓውንድ ድሕሪ ግብሪ ምስ ሪያል ማድሪድ ውዕሉ ከም ዘመሓየሸ ይዝከር። ጁቨንቱስ ካብ ተጻዋታይ ቸልሲ ኔማኛ ማቲክ ናብ ተጻዋታይ PSG ባላሲ ማቱዲ ኣተኩሮኦም ከም ዝቐየሩ ዘ ኢንዲፐንደንት ሓቢራ። እዚ ከኣ ንማንቸስተር ዩናይትድ ኔማኛ ማቲክ ከተፈርም ዝያዳ መገዲ ከም ዝጸረገላ ይሕበር። ኢጣልያዊት ክለብ ጁቨንቱስ ንማቲክ ንምፍራም ምስ ማንቸስተር ዩናይትድ ትወዳደር ምንባራ ዝፍለጥ ኮይኑ፣ ቸልሲ ካብ ናብ ውሽጢ ዓዲ ናብ ካልእ ሃገር ክሸጦ ከም ትደልን፣ እቲ ተጻዋታይ ግን በንጻሩ ናብ ማንቸስተር ዩናይትድ ከም ዝደልን ይፍለጥ። ብኻልእ ወገን ታርጌት ዩናይትድ ዝኾነ ክሮኤሽያዊ ተጻዋታይ ኢንተር ሚላን ኢቫን ፐረሲች ኣሰልጣኒኡ ብዝበሎ እንተኾይንልና እቲ ተጻዋታይ ምሳና ክቕጽል እዩ ሓሳብና ክብል ከም ዝተዛረበ ESPN ጸብጺባ። ፐረሲች ሓደ ካብ ቀንዲ ታርጌታት ሞሪኖ ምዃኑን ክሳብ ሕጂ ክሰልጦ ዘይምኽኣሉን ይፍለጥ። ኢጣልያዊት ክለብ ሮማ ንተጻዋታይ ክለብ ሌስተር ሲቲ ሪያድ ማህረዝ ንምፍራም 32 ሚልዮን ፓውንድ ሒዞም ክምለሱ ምዃኖም ሚረር ስፖርት ሓቢራ። ቅድሚ ሕጂ 20 ሚልዮን ፓውንድ ዝገበርዎ ቢድ ከም ዝተነጽጎም ዝፍለጥ ሮማ ገና ተስፋ ከይቆረጹ ክጽዕሩሉ ምዃኑ እዩ ዝሕበር። ሪያድ ማህረዝ ብረቡዕ ጋንቱ ኣንጻር ሉተን ኣብ ዝገበረቶ ጸወታ ተቐይሩ ብምእታው ክልተ ጎላት ከም ዘመዝገበ ይፍለጥ። ቸልሲ ንወዲ 19 ዓመት ፖርቱጋላዊ ተጻዋታይ ባየር ሙኒክ ረናቶ ሳንቸስ ብልቓሕ ክፍርሙ ይሓስቡ ኣለዉ ክትብል ዘ ዴይሊ ቴሌግራፍ ጸብጺባ። AC ሚላን ከፈርሙ ኣብ ላዕለዋይ ኢድ ከም ዝነበሩ ዝፍለጥ ኮይኑ፣ ሕጂ ግና ኮንተ ካብ ድርኩኺት ቤቶም ክምንጥሎ ተቓሪቡ ኣሎ ክትብል እታ መርበብ ሓበሬታ ብተወሳኺ ትገልጽ። ንሱ ድማ ብሰሉስ ቸልሲ ምስ ባየር ሙኒክ ኣብ ተጻወተሉ ግዜ ኮንተ ንኣሰልጣኒ ሙኒክ ካርሎ ኣንቸሎቲ ረኺቡ ከም ዝተዛረቦ ይፍለጥ። ቸልሲ ክሳብ ሕጂ 130 ሚልዮን ፓውንድ ኣብ ምስግጋር ተጻወትቲ ኣውጺኦም ምህላዎም ክፍለጥ ከሎ፣ ቅድሚ እቲ ኣንጻር ኢንተር ሚላን ንቀዳም ተመዲቡ ዘሎ ጸወታ ኮንተ ኣብ ዝሃቦ ቃል፣ ብዛዕባ ምስግጋር ተጻወትቲ ክለበይ ኣበየናይ ቦታ ክድልድል ከም ዝደሊ ትፈልጥ እያ። እንተተኻኢሉ ግርም፣ እንተዘይተኻኢሉ ግና ከምዚ ኢልና ክንቅጽል ጸገም የብለይን ክብል ተዛሪቡ። ብኻልእ ወገን ኣንቶኒዮ ኮንተ ንሮስ ባርክሊን ኣሌክስ ኦክስሌድ ቻምበርሊን ብ50 ሚልዮን ፓውንድ ከፈርሞ ኣንቂዱ ኣሎ ክትብል ዘ ሳን ጸብጺባ። ብሕጊ ኩዕሶ እግሪ እንግሊዝ ሓንቲ ጋንታ ካብቶም እትሕዞም 25 ተጻወትቲ 17 ጥራይ ካብ ወጻኢ ሃገር ክኾኑ ስለ ተፍቅድ፣ ዝተረፉ ከኣ ደቂ ዓዲ እንግሊዝ ክኾኑ ስለ ዘለዎምን፣ ስለዚ ነዚ ኮታ እዚ ንምዕዛዝ ናብዞም ክልተ እንግሊዛውያን ተጻወትቲ ተገዲሱ ኣሎ ክትብል እታ ጋዜጣ ብተወሳኺ ትጠቅስ። ኣርሰናል ንሳልሳይ ግዜ ንቶማስ ሌማር ናይ ሞናኮ ንምግዛእ ናብ 50 ሚልዮን ዩሮ ክብ ብምባል ቢድ ከም ዝገበረት ለኢኩፕ ጸብጺባ። ኣቐዲሞም ኣርሰናል ናይ 40 ሚልዮን ዩሮን 45 ሚልዮን ዩሮን ቢድ ከም ዝገበሩን ብቐጥታ ከም ዝተነጽጎምን ዝፍለጥ ኮይኑ፣ እዚ ናይ ሕጂ ቢድ ግና ንሞናኮ ኣይተቐበለቶ ኣይነጸገቶ መልሲ ካብ ምሃብ ተቖጢባ ኣላ ክትብል ለኢኩፕ ጸብጺባ። ንሱ ድማ ሞናኮ ናይ ምሻጥ ተኽእሎም ጠቕሊሎም ከም ዘይገደፍዎ ዘርኢ ብምባል እታ ሕታም ትውስኽ። ባርሴሎና ንናይማር ምስኦም ንክቕጽል ከእምንሉ ዝኽእሉ ኩሉ ኣገባባት ከም ዝጸንቀቑን ድሮ ንናቱ መተካእታ ኣብ ምምጻእ ይሰርሑ ከም ዘለውን ማርካ ጸብጺባ። ፕረዚደንት ባርሴሎና ጆሴፍ ማርያ በርተሙ ትማሊ ሓሙስ ንኒውዮርክ ታይምስ ኣብ ዝሃቦ ቃል ከምኡ ዘእንፍት ኮይኑ፣ ኔይማር ሓደ ካብ ዝበለጹ ተጻወትትና ኮይኑ ምሳና ከኣ እዩ ዘሎ፣ ክንከስሮ ከኣ ኣይንደልን ኢና፣ ኣብ መወዳእታ ግን ክወጽእን ከይወጽእን ዝውስን እቲ ተጻዋታይ ባዕሉ እዩ ክብል ተዛሪቡ። ካብዚ ቃለ መጠይቕ እዚ ንርድኦ እንተ ደኣ ሃልዩ ትብል ማርካ፣ ፒኤስጂ ነቲ ናይ መውፅኢ ቆፊ ክትከፍሎ ተቓሪባ ምህላዋ ጥራይ ዘይኮነ ባርሴሎና እውን እቲ ነገር ካብ ኢዶም ወፃኢ ምዃኑ እዩ። እዚ ክበሃል ከሎ ግን ባርሴሎና ዝከኣሎም ካብ ምግባር ከቋርፅዮም ማለት ኣይኮነን። ገለ ካብኡ ኸኣ ንዕሩኽቱ ዝኾኑ ፓውሊኖን ኮቲኖን ናብታ ክለብ ብምምጻእ ከእምንዎ ክፍትኑ እዮም ትብል ማርካ። ምስ ኔይማር ኣብ ዝተተሓሓዘ ዜና፣ ኔይማር ምስ ወዲ ጋንትኡ ዝኾነ ኔልሰን ሴሜዶ ኣብ ቦታ ናይ ልምምድ ኣብ ማያሚ ከም ዝተባእሰ ሓያለ ማዕከናት ዜና ስፖርት ጸብጺበን። እቲ ግጭት ሓድሽ ካብ ቤነፊካ ዝፈረመ ሴሜዶ ንኔይማር ምስ ሓንኮሎ ዘጋጠሞ ኮይኑ፣ ኔይማር ከኣ ብነድሪ ክበኣስ ከም ዝመጸን ዋላ እኳ ሴሜዶ ገዲፎ ተኸደ፣ ኔይማር ደድሕሪኡ ብምኻድ ክሃርሞ እኳ ተተዋጠጠ፣ ደቂ ጋንትኡ ኣብ መንጎ ብምእታው ከም ዘዘሓሓልዎ ተፈሊጡ። ብድሕሪኡ እውን ኔይማር መለማመዲ ማሊኡ ኣውፂኡ ብምድርባይ ኣብ ቅድሚኡ ዝጸንሖ ኳዕሳሱ ብነድሪ እናቐልዐ ነቲ ናይ ልምምድ ቦታ ገዲፍዎ ከም ዝወፀ ተፈሊጡ። ንሰንበት ምስ ደቂ ጋንትኡ ልምምድ ክገብር ክምለስ ትጽቢት ዝግበረሉ ዝነበረ ሳንቼዝ ሓሚመ ኣለኹ ዝብል ስእሊ ብምጥቅዑ ኣብ ግዜኡ ክምለስ ድዩ ኣይክምለስን ኣብ ጥርጥር ተኣትዩ ኣሎ። ትማሊ ሓሙስ ኣርሰን ቨንገር ኣብ ዝሃቦ ቃለ መጠይቕ ንሰንበት ክምለስ ምዃኑ ሓቢሩ እኳ ተነበረ፣ ሕጂ ነዛ ስእሊ ኣብ ኢንስታግራም ብምጥቅዑ ግና መሊሱ ነቲ ክወፅእ እዩ ድልየቱ ዝብል ዘረባታት ክባራዕ ገይርዎ ይርከብ። ሰንበት ኣንጻር ሰቪያ ኣብ ዋንጫ ኢማራትስ ዝጻወት ኣርሰናል ቀዳም እውን ምስ ቤነፊካ ክጻወቱ ዝተመደበ ኮይኑ፣ ድሕሪ ሰሙን ከኣ ኣንጻር ቸልሲ ኣብ ዋንጫ ኮሚኒቲ ሺልድ ተጋጢሞም ናይ ፕሪምየር ሊግ ናይ መጀመርያ ጸወቶም 11 ነሓሰ ኣንጻር ሌስተር ከካይዱ እዮም። ንሎሚ ዝተዳለወ ዜናታት ምስጋር ጻወቲ ነዚ ዝመስል ነይሩ። ደጊመ ንምክትታልኩም እናመስገንኩ ሰላም ንኹሉና።